ዝርዝራት ዜና። ኣብ ዞባ ደቡብ ሕማም ትራኮማ ንምክልኻል ብምውሃድ ህዝብን ኣካላት መንግስትን ዝተኻየደ ጻዕሪ ተርእዮ እቲ ሕማም ናብ ዝተሓተ ደረጃ ከም ዝወረደ ተሓቢሩ። ኣብቲ ዞባ ሓላፊ ኣሃዱ ምክልኻል ዘይተመሓላለፍቲ ሕማማት ኣቶ የማነ ጸጋይ ብ20 መስከረም ምስ ኣመሓደርትን ኣነባበርትን ምምሕዳራት ከባብን ወከልቲ ጥዕና ዓድን ኣብ ዝገበሮ ርክብ ኣብተን ብተደጋጋሚ ሕማም ትራኮማ ዝተራእየለን ንኡሳን ዞባታት ደቡብ ኣብ ህዝቢ ዝተኻየደ ጎስጓስን ዝተዓደለ መድሃኒትን ኣብቲ ዝተረኽበ ዓወት ልዑል ኣስተዋጽኦ ከም ዝነበሮ ገሊጹ። ከም ኣካል ናይቲ ዝካየድ ዘሎ ዘመተ ካብ 22 መስከረም ጀሚሩ ኣብ ንኡሳን ዞባታት መንደፈራን እምኒ ሓይልን ወፍሪ ምዕዳል መድሃኒት ጸረ ትራኮማን ራብዓይ ግዜኡ ክካየድ ምዃኑ ብምሕባር ድማ ህዝቢ መድሃኒቱ ብግቡእ ምእንቲ ክወስድ ተራ ወከልቲ ጥዕና ዓድን ኣመሓደርቲ ከባብን ክዓዝዝ ኣዘኻኺሩ። ሕማም ትራኮማ ካብ ሰብ ናብ ሰብ ክመሓላለፈሉ ዝኽእል መንገድታት ንምግታእን ምቁጽጻሩ ዝቐለለ ምዃኑ ዘገንዘበ ኣቶ የማነ፣ ህዝቢ ጠንቂ መራብሒ ሕማማት ዝኾነ ርስሓት ንምውጋድ ብንጥፈት ክዋሳእ ጸዊዑ። ኣመሓዳሪ ንኡስ ዞባ መንደፈራ ኣቶ ብርሃም ሓጎስ ኣብ ዘስምዖ ቃል፣ መንግስቲ ተመሓላለፍቲ ሕማማት ንምቁጽጻር ልዑል ወጻኢታት ብምግባር ጻዕርታት ኣብ ዘካይደሉ ዘሎ እዋን፣ ተጠቃሚ ህዝቢ ብወገኑ ረብሕኡ ምዃኑ ፈሊጡ ብዝግባእ ኣብ ጥቕሙ ከውዕሎ ተላብዩ። መደበር ፈልሲ ንኡስ ዞባ ዓዲ ቀይሕ ዓመታዊ ኣስታት 40,000 ፈልስታት ብምድላው ጠለባት እቲ ከባቢ ንምምላእ ይሰርሕ ከም ዘሎ ክኢላ ልምዓት ኣታኽልቲ ኣቶ ዮሃንስ ክፍለማርያም ሓቢሩ። ኣብቲ መደበር ፈልሲ ንግርማ ከባብን ምክልኻል ፍግረ መሬትን ዘገልግል ዝተፈላለየ ዓይነታት ፈልሲ ብምድላው ንተጠቀምቲ ከም ዘከፋፍል ዝሓበረ ኣቶ ዮሃንስ፣ ዝበዝሕ ካብቲ ሎሚ ዓመት ዝተዳለወ ፈልስታት ብመደብ ክረምታዊ ማእቶት ከም ዝተተኽለ ኣብሪሁ። ኣቶ ዮሃንስ ወሲኹ፣ ንዘሎ ጠለባት ብዓይነትን መጠንን ንምምላእ ጻዕርታቶም ከሐይሉ ምዃኖም ይሰርሑ ምህላዎም ብምጥቃስ፣ ንዝተተኽሉ ኣግራብ ግቡእ ክንክንን ሓለዋን ምግባር ሓላፍነት ሕብረተሰብ ከም ዝኾነ ገሊጹ። ተጠቀምቲ ኣብ ዝሃብዎ ሓበሬታ፣ ምስ ክሊማን ሓመድን ናይቲ ከባቢ ዝሰማምዑ ኣትክልቲ ክዳለዉ ብምዝኽኻር፣ ገና ዘይተገረበ ቀላጥ ቦታታት ስለ ዘሎ፣ እቲ መደበር ፈልሲ ንጥፈታቱ ከደንፍዕ ኣዘኻኺሮም። ኣብ ባረንቱ ምስ ዘሎ ጥሉል ክራማት ክረኣዩ ዝኽእሉ ተመሓላለፍቲ ሕማማት ንምክልኻልን ንምግታእን ዝሕግዝ ሞያዊ ኣስተምህሮ ተዋሂቡ። ዳይሬክተር ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ልኡል ባንተ ይርጋ ንተቐማጦ ኣብ ዝሃቦ ሓበሬታ፣ ሜላታት ምክልኻልን ምቁጽጻርን ተመሓላለፍቲ ሕማማት ብሰፊሑ ድሕሪ ምብራህ፣ ምንጪ ማያት ብጽሬት ክተሓዙ፣ ጣንጡ ክራብሕሉ ዝኽእል ኣዕቑር ማያት ድማ ክድፈኑ ከም ዝግባእ ኣስሚሩሉ። ተሳተፍቲ ብዝሃብዎ ርእይቶታት፣ ኣገባብ ዕደላ ማይን ምእላይ ጓሓፍን ከተማ ቆላሕታ ክግበረሉ፣ ከምኡ እውን ህዝባዊ ዓይኒ ምድርን ኣሰራርሕኡን ክመሓየሽ ተማሕጺኖም። ኣብ መወዳእታ፣ ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጃኮሚኖ ብዘስምዖ ቃል፣ ህዝቢ ተመሓላለፍቲ ሕማማት ብሓፈሻ፣ ዓሶን ብጉድለት ጽሬት ዝመሓላለፉ ሕማማትን ድማ ብፍላይ ንምክልኻልን ንምቁጽጻርን ብሰብ ሞያ ጥዕና ንዝወሃብ ኣስተምህሮታት ብግቡእ ከተግብር ኣዘኻኺሩ። ኣብ መፋርቕ ወርሒ መስከረም ኣብ ሓውሲ ከተማ ፎርቶ ሳዋን ምምሕዳር ከባቢ መንጉላ ንኡስ ዞባ ጎልጅን ዝወቕዐ ህቦብላ ዝተሓወሶ ዝናብ ንዋታዊ ዕንወት ከም ዘውረደ ወኪላት ኤሪና ሓቢሮም። ብሰንኪ እቲ ተፈጥሮኣዊ ሓደጋ ኣብ ሓውሲ ከተማ ፎርቶ ሳዋ ዚንጎታት ናይ 46 መንበሪ ኣባይቲ ክቕንጠጥ እንከሎ፣ ልዕሊ 100 ዓበይቲ ኣግራብ ድማ ካብ ሱሮም ተበንቂሶም። ኣብ ምምሕዳር ከባቢ መንጉላ ድማ ዚንጎታት መምሃሪ ክፍልታት መባእታ ቤት ትምህርቲ ክቕንጠጥ እንከሎ፣ ሽዱሽተ ኣጓዱ ፈሪሱ፣ 20 ዓበይቲ ኣግራብ ድማ ወዲቑ። እዚ ከምዚ ኢሉ እንከሎ፣ ብ20 መስከረም ኣብ ከተማ ባረንቱ ዝወቕዐ ህቦብላ ዝተሓወሶ ዝናብ ንዋታዊ ዕንወት ከም ዘውረደ ተፈሊጡ። ብኻልእ ወገን፣ ኣብ ንኡስ ዞባ ሓጋዝ ምምሕዳራት ከባቢ ሸበቕ፣ ግላስ፣ ዓድ ኣሬይ ብዝወቕዐ ተመሳሳሊ ዝናብ ኣብ መንበሪ ኣባይቲ፣ ሕርሻታትን ኣከባብን ጉድኣት ከም ዘውረደ ወኪል ኤሪና ሓቢሩ።